ሰላም ንኹልኹም ኣባላት ማሕበርን ቅዱሳት ኤርትራውያንን ነበርቲ ካልገሪ ኢካክ ንለውጥን ዕቤትን እዚ ካብ ምስረትኡ ክሳብ ዝእዋን 42 ዓመታት ኣውፂሩ ዝርከብ ማሕበረሰብ ኤርትራውያን ካናዳውያን ካልገሪ ኢካክ ነቲ ብተደጋጋሚ ዓመታዊ ኣኼብኡ ከቃንዕ ዝዕንቅጾ ዝነበረ ኣብ 1983 ዝተሓገገ ዓንቀጽ ብዘመናውን ውጽኢታውን ንምቕያሩ ናብ ዝምልከቶ ቤት ፍርዲ ማለት Court of King's Bench of Alberta ምቕራቡ ዝዝከር እዩ። እዚ ግንቦት 13 2025 ዝተኸፍተ ናይ ጥርዓን መዝገብ ብፍቓድ ናይ ሕጊ ትካል ማክላውድ ሎው ሓላፍነቱ ዝተወሰነ ኣቢሉ ቀጻሊ ዓመታውን ፍሉይን ኣኼብኡ ንምክያድ ዘኽእሎ ሕጊ ንምድንጋግን ንዝነበረ ንምምሕያሽን ብዝብል እዩ። ማሕበረሰብ ኤርትራውያን ካናዳውያን ካልገሪ ኢካክ ስሩዕ ኣኼባ ንምክያድን ምትኽኻእ ኣባላት ቦርድን መሪሕነትን ንምክያድ ዘኽእሎ ካብቶም ከባቢ 2400 ንጡፋት ኣባላት ማሕበር 51 ሚእታዊት ክርከቡ ኣለዎም ዝብል ብምዃኑ ምልኣተ ጉባኤ ክርከብ ኣይተኻለን። እዚ ማለት ኣብ ለካቲት 2025 ክካየድ ዝተፈተነ 200 ናይ ጠቕላላ ኣባላት ጥራሕ ስለ ዝተረኽቡ ምልኣተ ጉባኤ ኣይተረኽበን ማለት እዩ። ስለዚ ብውሕዳት ኣባላት ማሕበር ዓመታዊ ኣብ ዝግበር ኣኼባ ብኣካልን ብዙምን ክሳተፉ ብዝኽኣሉ ኣባላት ምልኣተ ጉባኤ ክካየድ ካብ ቤት ፍርዲ ፍቓድ ክረክብን ከም ሕጊ ክቐውምን ብድምፂ ሓደስቲ ኣባላት ቦርድ ክምረፁ ዘኽእልን ሕጊ ንምህላው ጥርዓን ዘቕረበ እንተኾነ ሓምለ 8 2025 ብሰለስተ ሰባት ማለት ኣቶ ተስፋ ልደት ገብረትንሳኤ ኣቶ ተስፋይ ድምፁን ኣቶ ሙሴ የማነን እውን ቅልጡፍ ውሳነታት ክወስዱ ብምጽዋዕ ሕቶ ናብቲ ቤት ፍርዲ ቀሪቦም ንኽልቲኡ ጥርዓናት ውሳነ ክወሃበሉ ተወሲኑ ዘሎ ዓርቢ ነሓሰ 8 2025 ሰዓት 10 ቀድሚ ቀትሪ ኣብ ቤት ፍርዲ ካልገሪ እዩ። كلهم قدوسات مسرح فردن مكتتال قلوصنات زتبابع تحتاتنتن نطوف دمص محبرسب اب قصال غدايات زغلعن بمخانو تساتفو باخبروتي حتت يتفلما بمحبرسب إرتراين كنداوين كالغري ኢካክ ኣብ ግንቦት 2025 ዝቐረበ ጥርዓን ቤት ፍርዲ ኣብ ሰነ 2025 ተቐቢሉ ጉዳይ መስርሕ ዝጀመረሉ ብእንግሊዝኛ ወይ ብትግርኛ ናይ ሕጊ በዓል ሞያ ብዝተርጎሞ ምሉእ ትሕዝቱ ክትውከሱን እትደልዩ ጥብቆ ኣትሒዝና ምህላውና እውን ንሕብር። ማሕበረሰብ ኤርትራውያን ካናዳውያን ካልገሪ ኢካክ